ራእሲ ሃገራዊ ባህሊ ኣቦና በሃር ስነ ጥበባዊ ዶክተር በረኸት መንግስተኣብ። ሙዚቃ ኤርትራ ብፍላይ ድማ ኣብ ጓይላ ትግርኛ ክንዲ በረኸት መንግስተኣብ ገይሩ ንወኒ ስምዒታት ተንኪፉ ከምቲ ስዕስዕ ዝገብር ሙዚቃ ዝዓየየ ፍጹም የለን እንተበልኩ ኣየጋነንኩን። እዚ ንክኢላታት ጥራይ ዘይኮነ ንማንም ኣስተማቓሪ እውን ውጹእ ሓቂ እዩ። ኣነስ ወረ ሙዚቃ መትንታት ውሽጥኻ ተናኺፉ ከም ዝላሂ በረኸት ይርእዮ። ማዕረ ክንድዚ ዘበርከተ በረኸት ዛጊት ንዕኡ ዝዳረግ ኣብ ህርመት ጓይላ ኣብዞም ዝሓለፉ ዘመናት ፍጹም የለን። ብሕጂ እውን ኣይክህሉን እዩ ዝብል እምነት እዩ ዘለኒ። ካብቶም ብዙሓት ሰማዕቲ ብዙሕ ዘየስተውዓልኩሎም ዘይፈለጥክዎምን ኢለ ዝግምቶም ኣበርክትኡ ካብ ከብሕታት ኢንተርነት ናተይ ትዕዝብትታት ምስትምቓርን ሓዋዊሰ ሓደ ክልተ ንምጥቃስ ዝኣክል እምበር እኮ ንኹሉ ንኣበርክትኡ ንምዝርዛር ዓበይቲ መጽሓፍ የሕቲምካ እውን ዝውዳእ ኣይኮነን። ከም ኣብነት ንምጥቃስ ግን እቶም ዝንፍሑ ዘመናውያን መሳርሒታት ማለት ብሎዊንግ ኢንስትሩመንት ከም ሳክስፎን፣ ትራምፔት፣ ክላሪኔትን ዝኣመሰሉ ባህሪ ናይቶም ባህላውያን መሳርሒታት ከም እምብልታን መለኸትን ናቶም ተራን ባህርን ሒዞም ክጻወቱ ዝገበረ እቲ እንኮ ሙዚቀኛን ኣወሃሃዲ ሙዚቃን ዶክተር በረኸት መንግስተኣብ ምዃኑ ብዕምቆት ንዘስተማቕር ኣስተውዒሉሎም ከም ዘሎ ኣይጠራጠርን እየ። ኣብ ዳርጋ ኩሎም ዜማታት ሃገርና ብፍላይ ከኣ ጓይላ እንተ ደኣ ኣስተውዒልና እቶም ዝንፍሑ መሳርሒታት ድምጻዊ ዝበሎም ዜማ እዮም ዝደግምዎ። ኣብ ናይ በረኸት መንግስተኣብ ግን በረኸት ዝበሎ ወይ ድማ ንዝዘየሞ ዝደግሙን ዝንፍሑን መሳርሒታት የለን። ናቶም ስራሕ እዮም ዝሰርሑ ወይ ናቶም ዜማ እዮም ዝጻወቱ። እዚ እዩ ድማ ካብቲ ባህላዊ ህርመት እቶም ባህላውያን መሳርሒታትና ዝጻወትዎ ተራ ከይወጸ ናቶም ጣዕሚ ሒዞም ከም ዝኸዱ ዝገበሮም። ካልእ እውን ካብቲ ኣገራሚ ዝገብሮ ናይ በረኸት መንግስተኣብ ካብ 70 ክሳብ 80 ሚእታዊት ኣብ መርዓታት ብሄረ ትግርኛ ዝድረፉ ጋይላታት ስርሓት በረኸት ምዃኖም ክንደይ ካባና ኢና ኣስተውዒልናሎም ዘለና? ብተዘዋዋሪ ኩሉ ዝግበር ውራያትን ዜማታትን በረኸት ከይተደርፎ ዝሓልፍ ፍጹም የለን ንምባል ማለት እዩ። ኩሎም መበቆላውያን ዜማታቱ ተተቖንጭሎም ግድን እዮም ኣብ መርዓታት ዝኣትዉ። ካብ ምሒር ጣዕሚ ዘለዎ ሓይልን ግን ክሳብ ባህላውያን ዜማታት ህዝቢ ዝመስሉና እዮም ኮይኖም ዘለዉ። ነቲ ናይ በረኸት ኩሎም ዜማታቱ ብዕምቆት ዝሰምዐ ግን ናቱ ምዃኖም ዝተሰወረ ኣይኮነን። ዜማታት በረኸት ዘለዎም ጣዕሚ ኪኖ ተራ ዜማታት ሓሊፎም ነቲ ወኒ ወይ ዛር ቆሎ ዝበሃል ንውሽጢ ስምዒታት መትንታትካ ኣበራቢሩ ስቕጥቅጥ ኣቢሉ ኣብ ካልእ ዘይትፈልጦ ዓለም የእትዩ ከይተረድአካ ንወንኻ ተቖጻጺሩ ዘሳዕስዕ ሓይሊ እውን ኣለዎ እዩ። በዚ እዩ ድማ በረኸት ኪኖቲ ፈጺሙ ዘይድገም ማዕከን ባህሊ ህርመት ጓይላ ትግርኛ ምዃኑ ኣብ ፈጠራውነት ሙዚቃውን ክሳብቲ ዝዓሞቐ ጥልመትን ጣዕምን ጥልቀትን ጣዕምን ምብጽሑ ገና ዘይተበርበረን ዘይተበጽሐን ሓይሊ ከም ዘለዎ ዘነጸረልና። ብዘይካዚ ቋንቋ ትግርኛ ኣብ ኤርትራን ኣብ ትግራይን ጥራይ ዝፍለጠሉ ኣብ ዝነበረ ግዜ 1968 ኣብ መድረኽ ከይዱ ብፍላይ ድማ ኣብ ሳመር ኦሎምፒክ ሜክሲኮ ብትግርኛ ዝደረፈ ቋንቋኡን ባህሉን ዘላለየ እዩ። ዓብዪ እውን ነቶም ብሉጻት ኢልና ንምክሓሎም ብዙሓት ደረፍቲ ኣብቲ መቓልሕ ጓይላ ትብል ባዕሉ ዝመስረታ ጉጅለ ባህሊ ጠርኒፉ ብሉጻት ስነ ጥበባውያን ዘፍረየ እዩ። ኣብ ቤት መዘክር ሽተትጋርት ጀርመን ተቐሚጣ እትርከብ ካብተን ቀዳሞት ክራር ወናኒኣን ሰራሒኣን በረኸት መንግስተኣብ እዩ። ብዘይካዚ ዶክተር በረኸት ደርፍታት ትግርኛ ኣብ ጓይላታትን ባራትን ሓሊፉ እቲ ናይ መጀመርታ ደራፋይ ትግርኛ ደርፍታቱ ብሬድዮ ዘመሓላለፈ ድምጻዊ ምዃኑን እዩ። ምናልባት ገለ ገለ ሰባት ብዘለዎ ፖለቲካዊ መርገጺ ቅሬታ ክህልዎም ይኽእል እዩ። እዚ ግን ነቲ ኣብ ጓይላ ትግርኛ ዘበርከቶ ጓይላ ከም ህርመት ከም ዘለዎ ቅርጽን ዕብየትን ንኽሕዝ እቲ ቀንዲ ተጠቃሲ ምዃኑን ነቲ ክንዲ እምባ ዝኸውን ዝሰርሖ ገዚፍ ዘይንቕነቕ ሓወልቲ ፈጺሙ ዝቕይሮ ዘይምዃኑን ምግንዛብ ኣገዳሲ እዩ። ወረ ኣነስ ዓቕሚ እንተዝህልወኒ ከምቶም ዓበይቲ ናይ ሙዚቃ ኣርካናት ዓለምና ቤትሆቨን፣ ሞዛርት ካልኦትን ኣብ ኤርትራ ንሱን ክራሩን ምስቲ ጎታን ኣፍሮ ጨጉሩ ዓብዪ ሓወልቲ ምሰራሕኩሉ። ብዘይካ እዚ እውን ኣብ ህርመት ጓይላ ትግርኛ ብሓደሽቲ ወለዶ ንዝቐርብ ስርሓት ብስሙ ዝጽዋዕ ዓመታዊ ዝወሃብ ናይ ኣዋርድ ሽልማት ክህልዎ ምገበርኩ። ንበረኸት እዚ እውን ክውሕዶ። እዚ ራእሲ ሃገራዊ ባህሊ ኤርትራ ዝኾነ በሃር ድምጻዊ ዶክተር በረኸት መንግስተኣብ እዩ። ዘይቅየር ታሪኽ ንዘለኣለም ዝሰነደ እዩ። ዋላ እኮ ሕጂ ዝተባህለ እንተተባህለ በረኸት መንግስተኣብ ግን ንዘለኣለም ንጉስ ሙዚቃ ቋንቋ ትግርኛ እዩ። በረኸት መንግስተኣብ ተመራማሪ ታሪኽ እዩ። በረኸት መንግስተኣብ ፈጣሪ ሙዚቃ እዩ። ንመላእ ህዝቢ ኤርትራ ንስድራ ቤት በረኸት መንግስተኣብ ጽንዓት ይሃብ እንዳበልና፣ ንዕኦም ድማ ምስ ክብሩ መንግስተ ሰማይ የዋርስ ኢልና መደብና ምስ ክንዛዝም፣ እዛ ጽሕፍቲ እዚኣ ብደንደን እስማዒል ዝተጻሕፈት ኮይና፣ ኣነ ከንብባ ዝጸናሕኩ ከኣ ሓውኹም ያዕቆብ ዳዊት እየ። ኣብ ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰላም ቅነ።